ናይዚ ጉባኤ ጎይታ ንስኻ ኢኻ። ናይዚ ጉባኤ መራሒ ንስኻ ኢኻ። ናይዚ ጉባኤ በዓል ዳስ ዕዱም ጋሻና ንስኻ ኢኻ። ማንም ዝበቕዐ፣ ማንም ዝኸኣለ፣ ማንም ድማ ዝተገብኦ ሰብ ከም ዘየለ እንዳኣመንና ብምሕረትካ ተስፋ ገይርና ኣብ ቅድመኻ ኣለና። ኣብቲ መንፈስ ጎይታ ዘለዎ ኣብኡ ሓርነት ኣሎ ኢሉና እዩ ቅዱስ ቃልካ እሞ ብሓርነት ክንሰምዓካ ኣብ ቤትካ ኣለና። ብሓርነት ክንቅበለካ ኣብ ቤትካ ኣለና። ደምን ስጋን ጸጥ ይበል፣ ደምን ስጋን ኣይረአ። ናይዛ መዓልቲ እዚኣ ተረኛ ዝኾነ መንፈስ፣ ንቓል ኣምላኽ ዘይከውን ትርጉም ክህብ ዝተላእኸ መንፈስ ብስልጣን ወዲ ኣምላኽ ብየሱስ ክርስቶስ ስም ይቐጽዖ ኣለኹ። ሃሌሉያ! ንስኻ ግና ጎይታ ኢኻ። ንስኻ ግና ንጉስ ኢኻ። ንስኻ ግና ኣምላኽ ኢኻ። ክብሪ ንበካ ኣለና ብየሱስ ክርስቶስ ስም። ብጣቕዒትና ብእልልታና። ዋው፣ ክብሪ ንኣምላኽ ይኹን። ኣሜን፣ ኣሜን። እቲ ጎድንኹም ዘሎ ሰብ እንቋዕ ብደሓን ናብ ቤት እግዚኣብሔር መጻኻ በልዎ። ኣሜን። እዚ ቤት እዚ ቤት ሰላም እዩ። እዚ ቤት እዚ ቤት ፈውሲ እዩ። እዚ ቤት እዚ ቤት ምጽንናዕ እዩ። መጺኻዮ ዘለኻ ቤት ናይ ምጽንናዕ ቤት እዩ በልዎ። ሎሚ ሓደ ሰብ ክጸናናዕ እዩ። ኣሜን። ምኽንያቱ ኣምላኽ ናይ ምጽንናዕ ኣምላኽ እዩ። ኣብ ውሽጢ መከራ ኮይንና፣ ኣብ ውሽጢ ሓዘን ኮይንና ከጸናንዓና ዝኽእል መን ኣሎ? ኣምላኽ ኣሎ። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ኣሜን፣ ኣሜን። ክብሪ ንእግዚኣብሔር ይኹን። እግዚኣብሔር ሰናይ እዩ፣ ምሕረቱ ኸኣ ንዘለኣለም ይነብር እዩ እሞ ኣመስግንዎ። እቶም እግዚኣብሔር ተበጀዎም፣ ካብ ኢድ ገፋዒ ተበጀዎም፣ ካብ ሃገር ምብራቕን ምዕራብን፣ ካብ ሰሜንን ደቡብን ዝኣከቦም ከምዚ ይበሉ። እግዚኣብሔር ዝተመስገነ ይኹን። ኣሜን። ምሕረቱ እንታይ እዩ? ምሕረቱ እንታይ እዩ? ንዘለኣለም እዩ። እግዚኣብሔር ዝተመስገነ ይኹን። ሃሌሉያ። ሎማዓንቲ እቲ ብቐዳማይ ሰንበት ጀመርናዮ ብዛዕባ እምነት ኢና ክንመሃር። እግዚኣብሔር ይመስገን። እምነት እንታይ ኢና ኢልና? ኣውራ ነገር ኢልና። እግዚኣብሔር ይመስገን። ቅድሚ ናብ ቃል ኣምላኽ ምሕላፈይ ግን ኣብዚ ቅድመይ ሓንቲ ብጣዕሚ ዝፈትዋ ሰብ ኣላ። ስለዚ ሰላም ተበልክዋ ኣይትቕየሙን ኢኹም፣ ምሽ ዶ? ምሽ ዶ? ሳራ ሓፍተይ፣ እንቋዕ ደሓን መጻኺ። እስከ ኣጣቕዑላ፣ እግዚኣብሔር ዝተመስገነ ይኹን። ዋው። ስለ ዝረኣናኪ ደስ ኢሉና ኣሎ። ድሕሪ 22 ዓመት እየ ዝሪኣ ዘለኹ። ናይ በረኻ፣ ናይ ምድረ በዳ መሓዛይ፣ ፈታዊተይ እያ። ጎይታ ይባረኽ። እንቋዕ ደሓን መጻኺ። ደስ ኢሉኒ ስለ ዝረኣኹ። እግዚኣብሔር ይመስገን። ቀደም ብሬንጀር ጌርና ኢና ክዳን ንፋለጥ ኔርና። ሕጂ ኸኣ ጽቢቕና፣ ማዕሪግና። ኣሜን። ፕሬዝ ጋድ። እስኪ ክብሪ ሃቦ ነዚ ኣምላኽ እዚ። ሃሌሉያ። ኣማውትና ዝበሃል ክዳን ኣሎ። ብኸምኡ ኢና ንፋለጥ ኔርና። ክሱ ተኸዲንና። ሕጂ ግና ማዕሪግና ኢና። ሳላ ጎይታ። ኣሜን። ሳላ እዚ ብሩኽ ኣምላኽ። ስሙ ይባረኽ። ስለ ዝረኣኹ ደስ ኢሉኒ። እግዚኣብሔር ይመስገን። ተሓጒሰ ኣለኹ። ደቅኹም ርእየዮም ኣለኹ። ክብሪ ንኣምላኽ ይኹን። እንቋዕ እግዚኣብሔር ንማማኣ ንባባ ግርማይ ጓል ሓፍቱ እያ ትኸውን ዘላ ማለት እዩ። ወይ ከዓ ንማማ ኣበባ። እግዚኣብሔር ይመስገን። ክብሪ ንኣምላኽ ይኹን። ንዓይ ከዓ ናይ ምድረ በዳ መሓዛ እያ። እግዚኣብሔር ይመስገን። ኣሜን። ኣምላኽ ኣብ ዘመንኩም ሰብ ኣይኽላእኩም። ኣሜን። ኣሜን በሉ፣ ግዲ የብልኩም። እግዚኣብሔር ናይ መጨረሻ ናይ እግዚኣብሔር ውህበት ሰብ እዩ። ክርስቶስ እንታይ ድዩ? ሰብ እኮ እዩ ክርስቶስ። እግዚኣብሔር እኮ ናይ መጨረሻ ውህበቱ ወዱ እዩ ሂብና። ስለዚ እግዚኣብሔር ንሰብ ናይ መጨረሻ ውህበቱ ሰብ እዩ ዝህቦ። ስለዚ እቲ ምሳኹም ዘሎ ሰብ ኣኽብርዎ፣ ሓውኹም እዩ። እግዚኣብሔር ይመስገን፣ ውህበትኩም እዩ። ኣሜን። ሰሊ ተዘይብልካ ምስ መን ሻሂ ትሰቲ? ሰሊ ተለካሲ ምስ መን ሻሂ ትሰቲ? እስኪ ንገሩኒ እስኪ። ሰሊ ክህልወኩም ይኽእል እንድዩ፣ ግን ሻሂ ምስ መን ትሰትዩ? ምንም ሰብ ተዘይብልካ ሰልዲ ኣይጠቕመካ። ሰብ ልዕሊ ሰልዲ እዩ። ኣታ ኣሜን በሉ። እቲ ጎንኹም ዘሎ ሰብ ውህበተይ ኢኻ በልዎ እስኪ። እግዚኣብሔር ኣብ ዘመንና ብዙሓት፣ ኣብ መንገድና ብዙሓት ሰባት ሂቡና እዩ። ዘጸናንዑና፣ ዘበርትዑና፣ ዝረድኡና፣ ዝሕግዙና፣ ኣብ ጉድለትና ዝኣትዉ፣ ኣብ ድኻምና ዝኣትዉ። ኣሜን። ሂብና እዩ ሰባት። ክብሪ ንኣምላኽ ይኹን። ብዙሕ መዘከርታ ኣለና። ክንደክም ከለና ኣጆኻ፣ እዚ ነገር እዚ ክትወፆ ኢኻ። ኣሜን። እግዚኣብሔር ይመስገን። ዋው። እምነት ኢልና ብቐዳማይ፣ ቅድሚ እምነት ተስፋ ክመጽእ ኣለዎ ኢልና። ሕጂ ናብ ዝሓለፈ ግዜ ኣይወስደኩምን እየ። እቶም ዘይረኣኹሞ ስምዕዎ ከይድኩም፣ ኣብኡ ግዜ ኣይወስድን እየ። ሎሚ እታ ካልኣይቲ ክፋል ንሪኣ፣ ናይቲ ዘይረአ ነገር ከዓ ምርዳእ እዩ። እምነት መጀመርያ ነቲ ተስፋ ዝግበሮ ነገር ርግጽ ምግባር ኢልና። ተስፋ ኣሎ ኢልና። እዚ መጽሓፍ እዚ ናይ ተስፋ መጽሓፍ እዩ። እዚ መጽሓፍ እዚ ናይ ኪዳን መጽሓፍ እዩ። ኣሽሓት ተስፋ ኣለና ኣብዚ። እዚ ተስፋ እዚ ንዓና እዩ ተጻሒፉ። ኣውፂኹም ውሰድዎ፣ ኣውፂኹም ተቐበልዎ፣ እመንዎ ኢልና ኢና ዝሓለፈ ግዜ። እዚ ተስፋ እዚ ናብ ምንታይ ይዓቢ ኢልና? ናብ እምነት ኢልና። ሎሚ ንሪኣ ግና እምነት ናይቲ ዘይረአ ነገር ከዓ እንታይ እዩ? ምርዳእ እዩ፣ ርግጽ ምግባር እዩ። ዓለም፣ እዛ ንሪኣ ዘለና ዓለም ካብቲ ዘይረአ ዓለም እያ መፅያ። እቲ ንሪኦ ዘለና ካብ ዘይረአ እዩ መፅዩ። መፅሓፍ ከምኡ ኢሉና ኣሎ ምሽ? እዚ ንሪኦ ዓለም ካብ ዘይንሪኦ ዓለም እዩ መፅዩ። ዘይንሪኦ ዓለም ኣሎ፣ ዘይነስተውዕሎ ዓለም ኣሎ። ናይ እግዚኣብሔር ዓለም ይበሃል፣ ናይ መለኮት ዓለም ይበሃል። ክብሪ ንኣምላኽ ይኹን። ኣሜን እባ በሉ። ኣነ እኮ ክብሪ ንኣምላኽ ይኹን ኢለ። ክብሪ ንኣምላኽ ይኹን። ኣሜን ኣሜን በሉ። ዘይረአ ዓለም ኣሎ፣ ናይ መለኮት ዓለም ኣሎ፣ ናይ እግዚኣብሔር ዓለም ኣሎ። ነዚ ዓለም እዚ ንርድኦ ብምንታይ እዩ? ብእምነት እዩ። ብምንታይ እዩ? ብእምነት። ዘይንሪኦ ዓለም፣ ናይ እግዚኣብሔር ዓለም፣ ናይ መንፈስ ቅዱስ ዓለም ብእምነት ብምርኣይ እንታይ ንገብር ማለት እዩ? ንርድኦ። ሰብ ስጋ እዩ፣ መንፈስ ኣለዎ፣ ነፍሲ ኸ ኣለዎ። ስለዚ እቲ ናይ ውሽጢ ሰብና ወይ ድማ እቲ ናይ ውሽጢ ሰብና ነቲ ናይ እግዚኣብሔር ዓለም ብእምነት እዩ ዝርድኦ። ኣዒንትና ነዚ ዝረአ ዓለም ኢና ንርእየሉ። ሓሙሽተ ናይ ስሜት ሕዋሳት ኣለና ይብል ሳይንስ ምሽ? ምርኣይ፣ ምስማዕ፣ ምሽታት። ኦኬ። ኣብ ናይ እግዚኣብሔር ዓለም ክንመጽእ ከለና ግና ሻዱሻይ ኣለና። እሱ ድማ ከይረኣኻ ብእምነት እንታይ ምግባር? ምርኣይ። ነቲ ዘይረአ ዓለም ብናይ እምነት ዓይኒ ኢና ንሪኦ። ስለዚ ኣብ መንፈስና ዝርኢ እምነት ኣለና፣ ዝርኢ ናይ እምነት ኣዒንቲ ኣለና ማለት እዩ። ናይቲ ዘይረአ ነገር፣ ነቲ ገና ዘይረኣናዮ ነገር ሲ ብእምነት እንታይ ንገብሮ? ነስተውዕሎ። ብእምነት እንታይ ንገብሮ? ንወስዶ። እግዚኣብሔር ዝተመስገነ ይኹን። እምነት በሉ እስኪ። ናይቲ ዘይረአ ነገር ምርዳእ እዩ እስኪ በሉ። ክብሪ ንኣምላኽ ይኹን። እንታይ ቀደሰኒ ኣነ እዚኣ ከምዚ ሾሊቆ እኮ ኣብዚ ነፃ ዘይከውን እንታይ ቀደሰኒ። ኣሜን ድዩ? የሱስ ጎይታ እዩ። ሕጂ ራእዩ ነቲ ዘይረአ ነገር ሲ ብእምነት ኣይንገብሮ፣ ነስተውዕሎ። ሙሴ ወለዱ ብእምነት ጽቡቕ ምዃኑ ምስ ረኣይዎ፣ ኣዋጅ ናይ ንጉስ ከይፈርሁ፣ ኣዋጅ ናይ ንጉስ ከይፈርሑ፣ ከይሓፈሩ ብእምነት ኣይገይሮሞ፣ ብእምነት ኣይገይሮሞ፣ ሓቢኦሞ። ወለዱ ብእምነት ዝርእይዎ፣ ኣብ ሙሴ ዝረኣይዎ ነገር ነይሩ። ኣታ ኣሜን እንደበሉ። ኣዋጅ ናይ ንጉስ ኣሎ። ወዲ ዘበለ ቅተል ተባሂሉ እዩ፣ ወዲ ዘበለ ኣይዓብን ተባሂሉ እዩ። ግና ሓደ ወዲ ንእስራኤል የድልያ እዩ ኢሎም ኣሚኖም፣ ብልቦም ብውሽጦም ኣሚኖም ሲ ኣዋጅ ናይ ንጉስ ከይፈርሁ፣ ነቲ ጽባሕ ክኸውን ዘለዎ ነገር፣ ነቲ ጽባሕ ክረአ ዘለዎ ነገር፣ ነቲ ጽባሕ ድማ ክስውዐል ዘለዎ ነገር ብእምነት ሪኦም ሲ ንወዶም እንታይ ገበሮ ይብለና? ሓብእዎ ይብለና። ወለዱ ብናይ እምነት ኣዒንቶም ንሙሴ ኣበዮም ሪኦሞ ምስለኩም? ህዝቢ ኣምላኽ ክመርሕ ከሎ ንእስራኤል የድልያ እዩ። ሓደ ወዲ የድልያ እዩ። ሓደ መራሒ የድልያ እዩ። ስለዚ ምስ ረኣይዎ፣ ብእምነት ምስ ረኣይዎ፣ ጽቡቕ ወዲ ምዃኑ ሪኦም ሲ ብእምነት ኣገይሮሞ። እግዚኣብሔር ዝተመስገነ ይኹን። ዝገርም ነገር እሱ ኣይኮነን። እቲ ዝገርም ነገር ግና ሙሴ ኸዓ ይብለኩም፣ ድሓሪ ሙሴ ምስ ዓበየ ኸዓ ይብለኩም። ራእዩ ክገጣጠም ከሎ ሙሴ ሽዑ ከምቲ ኩላትና ንፈልጦ ጓል ፈርዖን ወሲዳቶ እንዳ ፈርዖን ይዓቢ ነይሩ። ራእዩ ሕጂ ሙሴ ኸዓ ይብለኩም ሽዑ እንዳ ዓበየ ምስ ከደ፣ እንዳ ጎልበተ ምስ ከደ፣ ምኽንያቱ መን እያ ትዕብዮ ደላ ኣብቲ እንዳ ንጉስ? መን እያ ትዕብዮ ደላ? ዋ፣ ኣዲኡ እያ ትዕብዮ ዘላ። እስኻ እንታይ ኣይኮንካን? ኣንታ ተዛረቡ እንዶ፣ እንታይ ኮንኩም ደኣ? ዋ፣ ንዑ እባ ሓግዙኒ፣ ንተሓጋገዝ እባ። እወ፣ እስኻ እንታይ ኣይኮንካን? ግብፃዊ ኣይኮንካን። እስኻ እብራዊ ኢኻ። እስኻ እስራኤላዊ ኢኻ። እስኻ ናይ ህዝቢ ኣምላኽ መራሒ ኢኻ እናበለት ትዕብዮ ነይራ ኣዲኡ። ሙሴ ነብሱ ምስ ፈለጠ፣ ምስ ጎበዘ፣ ኣነ ወዲ ጓል ፈርዖን ኣይበሃልን እየ። ውይ፣ እታ ቃል ዘይምበልኩም። ሙሴ ምስ ተወልደ ውሉዱ ጽቡቕ ህፃን ምዃኑ ሪኦም ብእምነት 3 ወርሒ ሓብእዎ። ኣዋጅ ንጉስ ኣይፈርሁን። ድሓር ረኣይዎ እዚኣ ኣብ 11 እየ ዘለኹ እብራውያን 24 ረኣዩ ንሽዑ። ሙሴ ምስ ዓበየ፣ እስኪ ምስ ዓበየ በሉ። ምስ ጎልበተ እስኪ በሉ። ሙሴ ነብሱ ምስ ፈለጠ ክልተ ኣዴታት ዘለዎ ይመስሎ ነይሩ። ድሓር ግና ፈሊጡ ነብሱ። ኣኣ ኢሉ ሽዑ። ወዲ ጓል ፈርዖን ከይበሃል ብእምነት ኣበየ እሞ ካብ ንግዚኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ ደኣ መከራ ክጸግብ ሓረየ ምስ በለኩም፣ እታ ድልያት ዘላ ቃል እዚኣ ፓስተረይ። ጥቕሲ 26 ናብ ዓስቡ ጠመተ እሞ፣ ኣቲ ሓደ ሰብ ኣሎ ድዩ? እስኪ ናብ ዓስቡ ጠመተ በሉ። ራእይ ሕጂ ብምንታይ እዩ ዝርኢ ዘሎ? ብእምነት እዩ ዝሪኦ ዘሎ። ናብ ዓስቡ ጠሚቱ፣ ናብቲ ዘይረአ ነገር፣ ናብቲ ገና ዘይበጽሖ ነገር፣ ናብቲ ገና እግዚኣብሔር ክገብሮ፣ ብኡ ክገብሮ ሓሲብዎ ዘሎ ነገር ብእምነት ምስ ጠመተ፣ ምስ ረኣየ፣ ወዲ ጓል ፈርዖን ኣይበሃልን እየ ኢሉ ንግብፂ እንታይ ገበራ? ሓደጋ። ምርኣይ ወሳኒ ነገር እዩ እስኪ በሉ። እንዳ ፈርዖን ቤተ መንግስቲ እዩ፣ ኩላትና ከም ንፈልጦ። እንዳ ፈርዖን ምናልባት ዕድል ኣለዎ ስልጣን ክረክብ፣ ዕድል ኣለዎ ጽቡቕ ናብራ ክነብር፣ ዕድል ኣለዎ ወራሲ ክኸውን፣ ዕድል ኣለዎ፣ ብዙሕ ዕድላት ኣለዎ። ግን እስኪ ኣነጻጺርዎ በሉ። እስኪ ኣነጻጺርዎ በሉኒ። ነቲ ዘይረኣዮ ነገር ብጽባሕ ብኣምላኽ ክኸውን ዘለዎ፣ እግዚኣብሔር ክገብሮ ዘለዎ ዓስቡ ጠሚቱ ንዝብ ዘሎ ኸዓ ምስ ረኣየ ግና እቲ ብእምነት ዝሪኦ ዘሎ ዝዓቢ ምዃኑ ምስ ፈለጠ ንግብፂ እንታይ ገበረ ብለና? ሓደጋ። እስኪ ሓደጋ በሉ። ብእምነት ክትርኢ ተጀሚርካ ነቲ ኣብ ከባቢኻ ዘሎ ነገር እንታይ ኢኻ ትገብሮ? ትንዕቆ ኢኻ። ምንዓቕ ዝበሃል ነገር ኣሎ። ሰብ ብእምነት ክርኢ ምስ ጀመረ፣ ብእምነት ነቲ ናይ እግዚኣብሔር ሓሳብ ከስተውዕሎ ምስ ጀመረ፣ ነዚ ሕጂ ኣብ ህይወቱ ዝኸውን ዘሎ ነገር፣ ነዚ ሕጂ ኣብ ህይወቱ ዝከናወን ዘሎ ነገር ንዒቑ፣ ነቲ ጽባሕ እግዚኣብሔር ክገብሮ ዘለዎ ነገር ይርኢ እሞኒ ንዕኡ ርግጽ ክኸውን ኢሉ ይኣምን። ሓዲግዎ ድማ ይኸይድ። እስኪ ሓሊፈ ክኸይድ እየ በሉ። ሽግረይ ሓሊፈ ክኸይድ እየ እስኪ በሉ። ኩነታተይ ሓሊፈ ክኸይድ እየ እስኪ በሉ። ነገረይ ሓሊፈ ክኸይድ እየ እስኪ በሉ። እዚ ዘሎኒ ግዜ እዩ እስኪ በሉ። ኣብቲ ዘይረአ ብእምነት ንሪኦ ናይ እግዚኣብሔር ሓሳብ ኣብኡ ኣሎ። እግዚኣብሔር ዝተመስገነ ይኹን። ብእምነት ምርኣይ፣ ምርኣይ ጥራሕ ኣይኮነን ከዓ እንታይ ምግባር? ርግጽ ምግባር። ኣብ ህይወተይ ክኸውን እዩ፣ ኣብ ሓዳረይ ክኸውን እዩ፣ ኣብ ጥዕናይ ክኸውን እዩ። እግዚኣብሔር ተዛሪቡ እዩ፣ እግዚኣብሔር ኢሉ እዩ። ናብ ዓስቡ ጠመተ እሞ ካብ መዝገብ ግብፅስ ነቲ ጸርፊ ክርስቶስ ኣዝዩ ብዙሕ እዩ፣ ብዙሕ ሃብቲ ገይሩ ቆጸሮ። ድሓር ረኣይዋ፣ ነቲ ዘይረአስ ካብ ዝሪኦ ኮይኑ ተዓጊሱ ጸንዐ እሞ ነቲ ቁራ ንጉስ ከይፈርሀ ብእምነት ንግብፂ ሓደጋ። እምነት እምበኣር ኣሕዋተይ ተስፋ ዝግበሮ ነገር ኢልና ኣለና። ናይቲ ዘይረአ ነገር፣ ናቲ ገና ዘይረኣናዮ፣ ዘይበጻሕናዮ ነገር፣ ዘየስተውዓልናዮ ነገር ግና ብእምነት ኣሳጊርና ንሪኦ ናቱ እንታይ ምግባር እዩ? ርግጽ ምግባር እዩ። ኣብ ህይወተይ ክኸውን ኢልካ ምእማን ማለት እዩ። ምኽንያቱ ቃል ኣለና ኸዓ እግዚኣብሔር ከይሕሱ ከይጠዓስ ከዓኒ እዋ። እግዚኣብሔር ተዳኢሉ ዋላ ባሕሪ ይገልበጥ፣ ዋላ ማዕበል ይበርትዕ፣ ዋላ መከራ ይብዛሕ፣ እቲ እግዚኣብሔር ዝበለካ ክኸውን ብግዲ እዩ። ኣታ ኣሜን በለኒ። ብግዲ ክኸውን ይብለካ ኣለኹ። ምክንያቱ ተዛረበ መን እዩ? ግብረ ሃዋርያት 27 ምዕራፍ ትዝክርዎ እንዲኹም? ጳውሎስ እታ መርከብ ተሰባቢራ ኩሉ ነገር ከም ዘይነበረ ኮይኑ፣ ብለይቲ ግን እግዚኣብሔር መጺዎ እንታይ ኢልዎ? ካባኻ ካብዛ መርከብ እዚኣ ሓደ ሰብ ቀታይ ኣይከውንኒ። ድሓር ጳውሎስ ከምዚ ኢሉ፣ ዝረአ ዘሎ ማዕበል ይውሕጦም እዩ ዘሎ። እታ መርከብ ትጥሕል እያ ዘላ፣ ኣቑሑት ይቕንሱ እዮም ዘለዉ፣ ጃልባ ትግልበጥ እያ ዘላ፣ ነገራት ይጥሕል እዩ ዘሎ፣ ነገራት ይሰጥም እዩ ዘሎ፣ ነገራት ንውሽጢ ገጹ እዩ ዝኸይድ ዘሎ ኢልዎም። ግና ንሱ ሎሚ ለይቲ እግዚኣብሔር ተዛሪብኒ ኢልዎም። ኣሜን እባ። እግዚኣብሔር ይዛረበና። ኣሜን። ንነገርና እግዚኣብሔር ይዛረቦ። ንኩነታትና እግዚኣብሔር ይዛረቦ። ነታ ማዕበልና እግዚኣብሔር ይዛረቦ። ንጃልባና እግዚኣብሔር ይዛረቦ። ሓደ ሰብ ኣይጠፍእን እዩ። እቲ ኣነ ዝናቱ፣ እሱ ድማ ናተይ ዝኾነ ዘገልግሎ ኣምላኽ ሎሚ ለይቲ ተዛሪብኒ እዩ። ተዛሪብኒ እዩ። ኣነ ኸዓ ኢልዎም ሽዑ። ኣነ ኸዓ እግዚኣብሔር ከም ዝበለኒ ከምኡ ከም ዝኸውን ንኣምላኸይ ኣኣምኖ። ጣቕዒት ሃቦ ንእግዚኣብሔር እስኪ። ክብሪ ሃቦ። ንኣምላኸይ ኣኣምኖ። ኣንታ ጳውሎስ ተጸሊልካ ዲኻ? እቲ ኣእምሮኻ ትኽክል ኣሎ? ንጠልቕ ኢና እኮ ዘለና። ንጥሕል ኢና እኮ ዘለና። ነገርና ኩሉ እኮ መይቱ እዩ። ኖ፣ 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 ኖ። እግዚኣብሔር እንታይ ኢሉኒ እዩ? ተዛሪብኒ እዩ። እግዚኣብሔር ኢሉኒ እዩ። ስለዚ ሓደ ሰብ ኣይመውትን እዩ። ናብቲ ማዕዶ ክንበጽሕ ኢና። እስኪ ናብቲ ማዕዶ ክበጽሕ በሉ። ናብ ወደበይ ክበጽሕ እስኪ በሉ። ናብቲ ናተይ ደስትኒ ክበጽሕ እስኪ በሉ። ኣንታ ሓደ ሰብ ኣሎ ድዩ ሎሚ? ሎሚ ንሓደ ሰብ መልእኽቲ ኣለኒ። ንሓደ ሰብ ዝኸውን መልእኽቲ ኣለኒ። ናብ ወደብካ ክትበጽሕ ኢኻ። ናብቲ እግዚኣብሔር ዝበለካ ቦታ ክትበጽሕ ኢኻ። ማዕበል ይሃሉ ኣየገድስን እዩ። ንፋስ ይሃሉ ኣየገድስን እዩ። መርከብ ትጥሕል ድያ ጀላ? ኖ፣ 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 ኣየገድስን እዩ። ኣብኡ ክትበጽሕ ኢኻ። ምኽንያቱ ተዛረበ እግዚኣብሔር እዩ። ዝረአ ዘሎ ማዕበል ክውስኽ ከሎ እዩ። ዝረአ ዘሎ ንፋስ ክብርትዕ ከሎ እዩ። ዝረአ ዘሎ መርከብ ክትጥሕል ከላ እዩ። እሱ ዝሪኦ ግና ኣብቲ ክበጽሕ ከሎ እዩ። እስኪ ኣብቲ በሉ ንበጃኹም። ክትበጽሕ ኢኻ ኣብቲ። ኣነ ርግጸኛ ኮይነ ክነግረካ፣ ኣብቲ ክትበጽሕ ኢኻ። ማንም ደው ዘብለካ የለን። ሃሌሉያ። ግና እንታይ የድልየና? ነቲ ዘይረአ ነገርስ ብእምነት እንታይ ክንገብሮ? ተሳጊርና ክንርኢ የድልየና። ምርዳእ የድልየና። እግዚኣብሔር ኢሉኒ ክበጽሕ እየ። እግዚኣብሔር ተዛሪብኒ፣ ኣብኡ ክርከብ እየ። የሩሳሌም ክርከብ ይግብኣኒ እዩ። ሃሌሉያ። ኩነታትኩም ከመይ ኣሎ? ኩነታትኩምን እግዚኣብሔር ዝበለኩምን በበይኑ ድዩ ዘሎ? በበይኑ ኣሎ? ጽቡቕ፣ ንስኹም ኣብ ጽቡቕ ትራክ ኢኹም ዘለኹም። ጽቡቕ ኢኹም ዘለኹም። እግዚኣብሔር ዝበሎ ኣባኻትኩም ይሰርሕ እዩ ዘሎ። ይዓዪ እዩ ዘሎ። ይገብር እዩ ዘሎ። ኣጆኹም። ጥራይ ብእምነት እንታይ ግበሩ? ረኣይዎ ነቲ እግዚኣብሔር ዝበለኩም። ብእምነት ጥራይ ኣስተውዕልዎ ነቲ እግዚኣብሔር ዝበለኩም። ብእምነት ጥራይ ነቲ እግዚኣብሔር ዝበለኩም ተዛረበኩም ነገር ሓዝዎ። ክኸውን ይበሉ። ነዚ ሕጂ ዘሎ ይትረኣዩ። ነዚ ሕጂ ዘሎ ይትረኣዩ። ነቲ ጽባሕ ክኸውን ዘለዎ ነገር ረኣይዎ ንዑ እግዚኣብሔር። እግዚኣብሔር ንዑ ክገብሮ እዩ። ግና ካባና እንታይ የድሊ? ምርኣይ የድሊ። ምርግጽ ምግባር የድሊ። እግዚኣብሔር ዝተመስገነ ይኹን። የሱስ ክርስቶስ ጎይታ እዩ። ናይቲ ዘይረአ ነገር ምርዳእ እዩ። ናይቲ ዘይረአ ነገር ምርዳእ። እምነት ናይቲ ዘይረአ ነገር ምርዳእ እዩ። ነቲ እግዚኣብሔር ዝበሎ ነገር፣ ነቲ እግዚኣብሔር ተዛረቦ ነገር እንታይ ምግባር እዩ? ምርዳእ እዩ። ኖህ፣ ራእዩ ከዓ ሕጂ። ኖህ ብዛዕባ እቲ ገና ዘይተረኣየ ነገር፣ ዘይተረኣየ ነገር እስኪ በሉ። ኖህ ራእይዎ ሕጂ። ብዛዕባ እቲ ገና ዘይተረኣየ ነገር ራእይ ምስ ረኣየ፣ ብፍርሃት ኣምላኽ ተደሪኹ፣ ብእምነት እዩ ንምድሓኑ ቤት እትኸውን መርከብ ዘዳለወ። ሓደ ሓደ ግዜ ኣማኒ እንድሕር ኮንካ ዓሻ ኢኻ ትኸውን። ዕሽነት፣ እታ እምነት፣ እታ ናይ ብሓቂ እምነትሲ ናብ ዕሽነት ዝኾነት ትመስል እያ። ማይ ባሕሪ ብዘይብሉ ሲ መርከብ ምስራሕ ማለት እዩ። ዓሻ የብለካ እዩ ምሽ? እቶም ህዝቢ እንታይ እዮም ኢሎሞ? እንታይ እዮም ኢሎሞ? ዓሻ፣ ጥበብ ዘይብሉ፣ ዋይዝ ዘይኮነ ሰብ እዮም ኢሎሞ። ምክንያቱስ ባሕሪ የለን። ኣበይ እያ ክትከውን እዛ መርከብ? እሱ ግና እንታይ ይርኢ ነይሩ? ብእምነት እንታይ ይርኢ ነይሩ? ብእምነት ነቲ ዘይተረኣየ ነገር፣ ነቲ ክመጽእ ዘለዎ ነገር፣ ነቲ እግዚኣብሔር ኢልዎ ዘሎ ነገር፣ ነቲ እግዚኣብሔር ተዛሪብዎ ዘሎ ነገር ብእምነት ኣስተውዒልዎ፣ ርእይዎ፣ ተቐቢልዎ ሲ እንታይ ክገብር ጀሚሩ? ብእምነት መርከብ ክሰርሕ ጀሚሩ። እግዚኣብሔር ዝተመስገነ ይኹን። ሓደ ሓደ ግዜ እግዚኣብሔር ክዛረበና ከሎ ዘይመስል ነገር ክመስል ይኽእል እዩ። ኣሜን። ዘይመስል ነገር ክኸውን ይኽእል እዩ። ምስ ህይወትካ፣ ምስ ናትካ ምድላው፣ ምስ ናትካ ትሕዝቶ፣ ምስ ናትካ ምቕራብ፣ ምስ ናትካ ዓቕሚ፣ ክነግረኩም እንዶ፣ ክነግረኩም እንዶ፣ እግዚኣብሔር እኮ ዓቕምና ፈሊጡ ኣይኮነን ጸዊዕና። ክእለትና ፈሊጡ ኣይኮነን ጸዊዕና። ኣብ ኣካውንትና ዘሎ ገንዘብ ርእዩ ኣይኮነን ጸዊዕና። ናትና ነገር ርእዩ ኣይኮነን ጸዊዕና። እግዚኣብሔር ቅልጽሙ ተኣማሚኑ እዩ ጸዊዕና። ንእግዚኣብሔር ክብሪ ሃብዎ እስኪ። ቅልጽሙ ተኣማሚኑ ክገብሮ ዘለዎ ነገር ክገብሮ ምዃኑ ፈሊጡ እዩ እንታይ ገይሩና እግዚኣብሔር? ጸዊዕና። ግና እንታይ ክንገብሮ ምስኡ? መሳርሕቱ ክንከውን። ኖህ ሕጂ ሕራይ ኢሉ፣ በቃ ሕራይ እሺ። ማይ የለን፣ ባሕሪ የለን፣ ግን መርከብ እንታይ ክገብር እየ? ክሰርሕ። ተረዲእዎ። እግዚኣብሔር ተይሉ ክኸውን እዩ። እስኪ እግዚኣብሔር ተይሉ ክኸውን ይበሉ። ዘይመስል ክኸውን ይኽእል እዩ። ሕጂ ዘለኻዮ ኩነታት፣ ሕጂ ትሓልፎ ዘለኻ ኩነታት፣ ሕጂ ትኸዶ ዘለኻ መገዲ፣ እቲ እግዚኣብሔር ዝበለካ ዘይመስል ክኸውን ይኽእል እዩ። ግን ኣነ ሓደ መልእኽቲ ኣለኒ። ኣነ ግን ጥራይ እግዚኣብሔር ይዛረብካ፣ ጥራይ እግዚኣብሔር ኢሉ ይኹን እምበር፣ እቲ ዝበሎ እግዚኣብሔር ክገብሮ ይኸውን እዩ። ብእምነት ምርኣይ ይኹነልና። እግዚኣብሔር ዝተመስገነ ይኹን። በቃ ኖህ ሰሪሕዋ እታ መርከብ። እግዚኣብሔር ዝተመስገነ ይኹን። እንዳተጸረፈ፣ እንዳተነዓቐ፣ ዓሻ እንዳተባህለ ሰሪሕዋ። እግዚኣብሔር ይመስገን። ኣሜን። ንሓንቲ ሓፍቲ ንጽልየላ ነርና። ድሓር ውላድ ኣይነበራን። ድሓር ንጽልየላ፣ ንጽልየላ፣ ብዙሕ ግዜ ጸሊናላ። ሽዑ ግና ናይ እምነት ምንቅስቃስ ክንገብር ከም ዘለና ተረዲእኒ ማለት እዩ። ምስ ኣሕዋት ነርና፣ ናይ እምነት ምንቅስቃስ ክንገብር ኣለና ኢልና ጸሊናላ። ድሓር ብዙሕ ዓመት እያ ጸኒሓ። ድሓር ሓደ ብርሃን መጺለይ። ንግሆ እዩ ነይሩ፣ ንጽልየላ ነርና። ድሓር ከምዚ ኢልናያ፣ እቶም ኣሕዋት ኣለዉ። ከምዚ ኢልናያ፣ ሎሚ ሕጂ ምስ ብኣኦም ወጓሕታ እዩ ነይሩ ብኦም። ምስ ወግሐ ከድኪ ክዳውንቲ ግዝኢ ኢለያ። ናይ ቆልዓ ክዳውንቲ ግዝኢ። ዋ፣ ሰንቢዳ። ያ ኺድ ግዝኢ፣ ሽግር የለን። ትደልዮ ቆልዓ ረኣዮ እሞኒ፣ ጓል ዲኺ ወዲ ትደሊ ርኢኺ፣ ከድኪ በቃ ስኢል ክዳውንቲ ቀርቢ ኢለያ። ኢልናያ፣ ቀርቢ፣ ክዳውንቲ ቀርቢ። ጨርቂ ቆልዓ ድዩ፣ ዋላ ዳይፐር ድዩ፣ ዋላ ዓረብያ ድዩ፣ ኩሉ ቀርቢ፣ ኣዘጋጅዊ። ኣሜን። ኣሜን እስኪ በሉ። እምነት ምንቅስቃስ ትደልያ እስኪ በሉ። እምነት ምንቅስቃስ ትደልያ እንዶ በሉ። ነገርኩም ነቲ ዘይረኣኹሞ ነገር ብምርኣይ እንታይ ክትገብርዎ ትኽእሉ? ብእምነት ርኢኹም እንታይ ክትገብርዎ ትኽእሉ? ከተንቀሳቕስዎ ትኽእሉ ኢኹም። ኣሜን። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ድሕሪ ክንደይ ከም ዝኾነ ኣይዝክሮን እየ፣ ግን ዝተወሰነ ግዜ ምስ ገበረት ግና ኣብ ማህፀና ድቂ ሒዛ። ኣሜን። ክብሪ ንኣምላኽ ይኹን። ናይ እምነት ምንቅስቃስ ክንገብር ኣለና። ነቲ ዘይረኣናዮ ሲ ርኢና ክኸውን ኢልና ናብ ተግባር፣ ናብ ርግጽነት እንታይ ክንገብር ኣለና? ክንሓልፍ ኣለና። ናይ እምነት መንገዲ ንሱ እዩ። እታ ሰበይቲ ብቀዳማይ ኣርእየኩም እንዴ? ምሽ ኣርእየኩም እንዴ? ብእምነት ከይዳ እንታይ ኢላ? ክዳኑ ክትንክፍ ኢላ ምንቅስቃስ እያ ገይራ። ተንቀሳቂሳ እያ። ኣብ ገዛኣ ኮይና ኣይኮነትን። ክትፍወስ ምዃና ሪኣ፣ ክትፍወስ ምዃና ኣሚና ከይዳ እንታይ ገይራቶ እያ? እግዚኣብሔር ይመስገን። ነቲ ዘይረኣኹሞ ነገር ብእምነት ረኣይዎ እሞ እንታይ ግበርዎ? ስጉምቲ ውሰዱ። ተንቀሳቀሱ ብእምነት። ናይ እምነት መንገዲ ሓዙ። ኣሜን። እንታይ ዓሻ ዲኻ ክብለካ ይኽእል ይኸውን እዩ። ዓሻ ዲኻ ክብለካ ይኽእል ይኸውን፣ ግን እምነት እንተ ደኣ ኣለካ ኮይኑ፣ ኣብ ውሽጥኻ ደኣ ርግጽነት ኣለካ ኮይኑ፣ እግዚኣብሔር ነቲ እምነትካ ይርእሙኒ። ቀዳማይ ነገረኩም ምሽ እግዚኣብሔር እምነት ተዘይሉ ኣይሰርሕን እዩ ምሽ ኢለኩም። እምነት ተስኢኑ እግዚኣብሔር ኣይሰርሕን እዩ። ቅብኣት ስለ ዝወሓደ ኣይኮነን። መን ኣብ ቀዳማይ ምስክረለይ ነይሩ? ሓደ ኣገልጋሊ ከምኡ ኢልዋ ንሓንቲ ርእይዋ ሲ እምነታ ርእይዎ። እዛ እምነት እዚኣስ ነዚ ዘለኪ ሕማም ክትፍውስ ኣይትኽእልን እያ፣ ክትውስኽ ኣለኪ። እምነት ምውሳኽ የድልዮ እዩ። እምነት ምዕባይ የድልዮ እዩ። እምነት ልዕል ክብል ኣለዎ፣ ክውስኽ ኣለዎ። እግዚኣብሔር ዝተመስገነ ይኹን። ጎይታ የሱስ ክርስቶስ ፈውሲ ዘይገበረሉ ወይ ድማ ሓይሊ ዘይገበረሉ ቅብኣቱ ስለ ዝወሓደ ኣይኮነን፣ እንተ ደኣ እምነት ስለ ዝሰኣነ እዩ ኢልና ኢና ብቐዳማይ። ስለዚ ብእምነት እንታይ ክንገብር ይግባኣና እዩ? ክንውስኽ፣ ክንዓቢ። ነቲ ዝረኣናዮ፣ ነቲ ዘስተውዓልናዮ፣ ነቲ ዝተቐበልናዮ ነገር ገና ግን ዘይበጻሕናዮ፣ ገና ግን ዘይረኣናዮ ብእምነት እንታይ ክንገብሮ ይግባኣና? ክንርድኦ ይግባኣና። ኣምላኽ ዝተመስገነ ይኹን። ድሕሪኡ ዘሎ ኣብርሃም እዩ። ምዕራፍ 12 ዘፍጥረት ከይድና ተራሪእናዮ። ኣብርሃም ከኣ ናበይ ክወጽእ ምዃኑ ከይፈለጠ፣ ናበይ ክወጽእ ምዃኑ ከይፈለጠ፣ ናበይ ክኸይድ ምዃኑ ከይፈለጠ እንታይ ገበረ ይብለና? እንታይ ገበረ ይብለና? ብእምነት እንታይ ገበረ ይብል? ወጸ። ካብ ኣዝማዱ፣ ዘፍጥረት ምዕራፍ 12 ኣለኩም፣ ካብ ዓሌቱ፣ ካብ እንዳብኡ፣ ካብ ኩሉ ነገሩ ተፈልዩ ክኸይድ ዝገበሮ እምነት ዝበሃል፣ ገና ነቲ ናብ ዘይፈልጦ ቦታ፣ ናብ ዘይረኣዮ ቦታ፣ ናብ ዘይተወልደሉ ቦታ፣ ናብ ዘይብጽሖ ቦታ፣ ገና እውን ናብ ዘይረኣዮ ቦታ ሲ ብእምነት እንታይ ገበሩ? ከይዱ። ምክንያቱ መን እዩ ተዛሪብዎ? እግዚኣብሔር እዩ ተዛሪብዎ። ናበይ ክኸይድ ምዃኑ ከይፈለጠ ረኣዩ። ኣብርሃም ናብቲ ርስቲ ክቅበሎ እተኣመመሉ ስፍራ ክወጽእ ምስ ተጸውዐ ብእምነት ተኣዘዘ። ብእምነት እንታይ ገበረ? ተኣዘዘ። ናበይ ክኸይድ ምዃኑ ከይፈለጠ፣ ነቲ እግዚኣብሔር ዝበሎ፣ ነቲ እግዚኣብሔር ተዛረበ ክኸውን እዩ፣ እግዚኣብሔር ኢሉ ተዛሪቡ ኢሉ ክኸውን ኢሉ ስለ ዝኣመነ፣ ነቲ ዘይረኣዮ ዓዲ፣ ዘይፈልጦ ዓዲ፣ ዘይተወልደሉ ዘይነበረሉ ዓዲ እንታይ ገይሩ ይብለና? ከይዱ ወፂኡ ይብለና። እግዚኣብሔር ዝተባረኸ ይኹን። ደሓር ከኣ ኣብታ ምዕራፍ እቲኣ ከኣ ከምዚ ይብለና፣ ሽዑ 9ን 10ን፣ 9ን 10ን፣ ነቲ ኣምላኽ ዝሃናጺኣን ዝሰራሓያን መሰረት ዘለዋ ከተማ ይጽበ ስለ ዝነበረ፣ ብእምነት ኣብታ ምድሪ ተስፋ ከም ኣብ ምድሪ ጓና ኮይኑ ተቐመጠ እሞ፣ ምስቶም ነዛ ተስፋ እዚኣ መዋርስቱ ይስሐቅን ያዕቆብን ኣብ ድንኳን ይነብር ነበረ። እዚኣ ብጣዕሚ እያ ትገርም። እዚኣ ብጣዕሚ እያ ትገርም። ኣብ ምድሪ ስደት፣ ኣብ ምድሪ ጓናስ፣ ናብቲ ድንኳን ገና ይስሐቅን ያዕቆብን ከይረኣዮም ከሎ፣ ብእምነት ኣብታ ድንኳን ይስሐቅን ያዕቆብን፣ እቶም መዋርስቱ፣ እቶም ነቲ ርስቲ ክረኽብዎ ዘለዎም ዝተባህሉ ውሉድ ከም ዘለዉ ኣሚኑ ኣብ ድንኳን ይነብር ነበረ። ነንብባ ዶ እዚኣ? ጽቡቅ ጌርና። ምዕራፍ 11 ጥቕሲ፣ ሃሌሉያ፣ ጥቕሲ 9ን 10ን እያ ዘላ። 9ን 10ን፣ 11። ኣብቲ ድንኳን ሲ እቶም ርስቲ ዝተዋሃቦም፣ እቶም ካብ ብርክኻ፣ ካብ ማህፀንካ ክወፁ እዮም ዝተባሃለሉ ይስሐቅን ያዕቆብን ከም ዘለዉ እናሓሰበ ኣብታ ድንኳን ይነብር ነበረ እያ ትብል። 11 ውፃለይ። እግዚኣብሔር ዝተባረኸ ይኹን። ሓደ ምስጢር ከርእየኩም እየ ኣብዚ። ረኣዩ፣ ናይ እምነት ምርኣይ እዚ እዩ እምበኣረ። ንይስሐቅ ከይረኣዮ ከሎ፣ ንያዕቆብ ከይረኣዮ ከሎ፣ ኣብቲ ድንኳን፣ ኣብቲ ምድሪ ጓና ግና ከም ዘለዉ እንዳኣመነ፣ ከም ዘለዉ እንዳሓሰበ እንታይ ይገብር ነበሩ? ይነብር ነይሩ ይብለና። እግዚኣብሔር ዝተመስገነ ይኹን። ረኣዩ። ነቲ ኣምላኽ ዝሃናጽያን ዝሰራሓያን መሰረት ዘለዋ ከተማ ይጽበ ስለ ዝነበረ፣ ብእምነት ኣብታ ምድሪ ተስፋ፣ ብምንታይ? ብእምነት እስኪ በሉ። ኣብታ ምድሪ ተስፋ ጓና ኮይኑ ተቐመጠ። እሞ ምስቶም ነዛ ተስፋ እዚኣ መዋርስቱ ይስሐቅን ያዕቆብን ኣብ ድንኳን ይነብር ነበረ። ከይኮነ ከሎ ንይስሐቅ ርእይዎ፣ ከይኮነ ከሎ ንያዕቆብ ርእይዎ ሲ ኣብታ ድንኳን፣ ኣብቲ ምድሪ ጓና ኮይኑ፣ ኣብቲ ምድሪ ስደት ኮይኑ ሲ ነቶም ተስፋ ዝተዋሃበሉ ያዕቆብን ይስሐቅን ክመጽኦም ኢሉ ኣሚኑ ብእምነት እንታይ ይገብር ነበረ? ይነብር ነበረ። እምነት ርእያ እስኪ በሉ። እምነት ርእያ በሉ። እምነት ተስተውዕል እያ በሉ። እምነት ርግጽ ነገር ትገብር እያ በሉ። ኣብቲ ድንኳን ሲ ይስሐቅ ኣሎ፣ ያዕቆብ ኣሎ። ኣነ ይመስለኒ ናተይ እዩ፣ ኣብ መጽሓፍ ቅዱስ የለን። ኣነ ዝመስለኒ ክነብር ከሎ ሲ በቃ ያዕቆብ ከም ዘሎ ሽሙ እንዳጸውዐ ያዕቆብ ከም ዘሎ፣ ይስሐቅ ከም ዘሎ ኣብቲ ድንኳን በይኑ እዩ እኮ ዘሎ። እሱን ሳራን እዮም ዘለዉ፣ ደንጉዮም እዮም ዘለዉ፣ ኣይመጹን ኣለዉ። ግና ክመጽኦም ኢሉ ኣሚኑ ሲ ያዕቆብ ከም ዘሎ፣ ይስሐቅ ከም ዘሎ፣ እቶም ወረስቱ ከም ዘለዉ እንዳኣመነ እንታይ ይገብር ነበረ? ይነብር ነበረ። ኣታ ሰብ ኣለ ድዩ? ኣታ ሰብ ኣለ ድዩ? ነገርካ ከየለ ከሎ ብእምነት እንታይ ክትገብሮ ትኽእል ኢኻ? ክትሪኦ ትኽእል ኢኻ፣ ክተስተውዕሎ ትኽእል ኢኻ፣ ክትረኽቦ ትኽእል ኢኻ። ናብኡ ሓሊፍካ ትርኢ፣ ንዑ ርግጽ ትገብሮ። እዚ ሕጂ ዘሎኒ ግዜ እዩ፣ እዚ ሕጂ ዘሎኒ ንሕጂ እዩ። እቲ እግዚኣብሔር ዝበለኒ ግና እቲ እዩ ኢልካ ንዑ እንታይ ትገብር? ትሕዞ። ኣብታ ድንኳን ምስ መን ምስ መን ይነብር ነበረ? ምስ ይስሐቅን ምስ መንን? ሃሌሉያ። ብኻልእ ኣዘራርባ እቶም ያዕቆብ እቲ ነገድ እዩ፣ እቲ 12 ነገድ እዩ ያዕቆብ። ይስሐቅ ይስሐቅ እዩ፣ ያዕቆብ ከኣ እቲ ነገድ እዩ። ነቲ ነገድ ብምሉእ እዩ ኣብቲ ድንኳን እንታይ ይገብሮ ነይሩ? ይርእዮ ነይሩ እዩ ኣብርሃም። ይርእዮ ነይሩ። 12 ነገድ እንዳረኣየ፣ እስራኤል እንዳረኣየ፣ ህዝቢ ኣምላኽ እንዳረኣየ ዘየለ ከሎ። ሃሌሉያ። ነቲ ዘይረአ ነገር እንታይ ምግባር እዩ? ምርዳእ እዩ፣ ርግጽ ምግባር እዩ። እግዚኣብሔር ዝተመስገነ ይኹን። ዝክርዎ እንዲኹም? ዋላ ኣብቲ ክስውኦ ክኸይድ ከሎ ዝክርዎ እንዲኹም? ክስውኦ ክኸይድ ከሎ እንታይ ድልዎ? ነቶም ግሊኡ እንታይ ድልዎ? ናበይ ደኣ መስዋዕቲ ዝኸውን ብዕራይ ድዑል ደኣ ኣበይ ኣሎ ምስ በልዎ እኮ እንታይ ድልዎም ነቶም ባሮት? ኣነን ይስሐቅን ክንስውእ ኢና። ሰዊእና ኸ እንታይ ክንገብር ኢና? ክንምለስ ኢና። እስኪ ክንምለስ ኢና በሉ። እዚ ሕጂ ክንምለስ ኢና ትብል ዘረባ ናይ ኣፍ ወለምታ ኣይኮነትን። ብኣፉ ተጋግዩ ኣይኮነን ከምኡ ዝብላ ዘሎ ኣብርሃም፣ ኣቦና ኣብርሃም። ኣሜን ባ። ወለምታ ኣይኮነትን ማለቱ እዩ፣ እምነቱ እዩ። ምክንያቱ ካብኡ እታ ክብረልካ ኢልዎ እዩ፣ ዘረኽበካ ኢልዎ እዩ። ዋላ ዕብራውያን ክነግረና ከሎ ዳሕራይ ነጊሩና ኣሎ። ዕብራውያን ምስ ረኣየ እንታይ ኢሉና? ዋላ እውን እንተሞተሲ ከተስኦ ምዃኑ ኣሚኑ ስለ ዝነበረ እዩ ይብለና። እግዚኣብሔር ይመስገን። ክምለስ ኢና። ክምለስ፣ ይስሐቅ ክመጽእ እዩ። እንደገና ክትስእ እዩ። እንደገና ክምለስ እዩ። እንደገና ክለዓል እዩ ኢሉ ኣነን ይስሐቅ ወደይን እንታይ ክንገብር ኢና? ክንምለስ ኢና። ድሕሪ መስዋዕቲ፣ ድሕሪ ሞቱ ዘሎ ይስሐቅ እዩ ዝርኢ ዘሎ ንሱ። እዚ ሕጂ ይስሐቅ ክመውት እዩ። እዚ ዘሎ ሕጂ ይስሐቅ ክስዋዕ እዩ። እዚ ሕጂ ዘሎ ይስሐቅ መስዋዕቲ ክኸውን እዩ። ግን እንታይ ክንገብር ኢና? ንምለስ ኢና። ነቲ ዳሕረዋይ ይስሐቅ ርእይዎ። ኣብ ሓሳብ ኣብርሃም እኮ ይስሐቅ ተሰዊኡ እዩ። ኣብ ሓሳብ ኣብርሃም ይስሐቅ ተሰዊኡ እዩ። ግን ነየናይ እዩ ዝሪኦ ዘሎ? ነቲ ዳሕረዋይ ይስሐቅ፣ ነቲ ዝትስእ ይስሐቅ፣ ነቲ ዝምለስ ይስሐቅ። ሃሌሉያ። እግዚኣብሔር ክብሪ ሃቦ እስኪ። ክብሪ ሃቦ ንእግዚኣብሔር። ኣምላኽ ዝተመስገነ ይኹን። ርግጽ እዩ ዝገብሮ እምነት። ርግጽ እዩ ዝገብሮ። ብምርዳእ ርግጽ ትኸውን፣ ብእምነት ርግጽ ትኸውን፣ ብተስፋ ርግጽ ትኸውን። እግዚኣብሔር ክገብሮ እዩ ትብል። ክብሪ ንኣምላኽ ይኹን። ክፍወስ ኢልካ ትኣምን። ክሳገር ኢልካ ትኣምን። ደቀይ ክጥዕዮም ኢልካ ትኣምን። ነገረይ ክዕረ ኢልካ እንታይ ትገብር? ትኣምን። ርግጽ ትኸውን። ኣምላኽ ዝተመስገነ ይኹን። እቲ ዘይረአ ነገር ምርዳእ እዩ። ናይቲ ዘይረአ፣ ዘይረኸብካዮ፣ ዘይተቐበልካዮ ነገር ናቱ እንታይ እዩ? ምርዳእ እዩ። ይቕሬታ። ሃሌሉያ። ክብሪ ንኣምላኽና ይኹን። የሱስ ክርስቶስ ጎይታ እዩ። ኣሜን። ኣሜን እስኪ በሉ። ኣምላኽና ዝተመስገነ ይኹን። ስለዚ እምነት ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ምርዳእ እዩ። ቅልጥፍ ኢለ ሓሙሽተ ነገራት ከርእየኩም። ንምንታይ ኢና ንእግዚኣብሔር ንኣምኖ? ሕራይ እመን ትብለና ኣለኻ፣ እመኑ ኢልካ ትዛረብ ኣለኻ። ንምንታይ ኢና ንእግዚኣብሔር ንኣምኖ? ስለምንታይ ኢና ንእግዚኣብሔር ንኣምኖ? እዚ ኩሉ ተዛረብናዮ ከም ዘለዎ ኮይኑ፣ ሓሙሽተ ነገራት ግና ንኣምላኽ ክንኣምኖ ብቓል ኣምላኽ ገይረ ክርእየኩም። እግዚኣብሔር ዝተመስገነ ይኹን። ሃሌሉያ። ቀዳማይ፣ ንእግዚኣብሔር ንኣምነሉ ምኽንያት ቀዳማይ ልዕሊ ነገራት ዝኾነ ሰላም ስለ ዘለዎ። ልዕሊ ነገራት እስኪ በሉ፣ ልዕሊ ነገራት ዝኾነ ሰላም እስኪ በሉ። ልዕሊ ኩነታት ዝኾነ ሰላም እስኪ በሉ። ኣነ ዝበኩም ሰላም ከምቲ ዓለም ትበኩም ሰላም ኣይኮነን ኢሉ ጎይታ። ምስ ዓለም ሰላም ኣለዋ፣ ዝተወሰነ ሰላም ኣለዋ። ናተይ ሰላም ግን ልዕሊ ነገራት እዩ፣ ልዕሊ ኩነታት እዩ። ስለዚ ንኣምላኽ ንኣምኖ ቀዳማይ ልዕሊ ነገራት፣ ልዕሊ ኩነታት፣ ልዕሊ እቲ ዘለናዮ ኣትሞስፌር፣ ልዕሊ እቲ ዘለናዮ ነገር ዝኾነ ሰላም እግዚኣብሔር ስለ ዘለዎ ኢና ንኣምላኽ ንኣምኖ። ፊልጵ 4:6 እንታይ ኢሉና? እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ከኣ ንልብኹምን ንሓሳብኩምን ብክርስቶስ የሱስ ገይሩ እንታይ ክገብሮ እዩ? ክሕልዎ እዩ። ካብ ኩሉ ኣእምሮ ዝበልጽ ናይ እግዚኣብሔር ሰላም ስለ ዘለዎ ኢና ንእግዚኣብሔር ንኣምኖ። ኣሜን እባ። ፊልጵ 4:6። ኣሜን። ናይ እግዚኣብሔር ሰላም ልዕሊ እቲ ኣብ ህይወትና ዘሎ ኩነታት እዩ። ናይ እግዚኣብሔር ሰላም ልዕሊ ሓዘን እዩ። ናይ እግዚኣብሔር ሰላም ልዕሊ ሽግር እዩ። ናይ እግዚኣብሔር ሰላም ልዕሊ ሓዘን፣ ልዕሊ እቲ ስእነት፣ ልዕሊ እዩ ናይ እግዚኣብሔር ሰላም። ፈሪሆም ከለዉ፣ ተዓጽዮም ከለዉ፣ ተሸቢሮም ከለዉ፣ ጎይታ ከምዚ ኢልዎም፣ "ሰላም ንዓኹም ይኹን" ኢልዎም። እግዚኣብሔር ይመስገን። ንኣምላኽ ንኣምኖ እምበኣረይ ልዕሊ ነገርና ዝኾነ ሰላም ስለ ዘለዎ እዩ። ኣሜን። ካልኣይ፣ ንእግዚኣብሔር ንኣምኖ ካልኣይ፣ የሱስ ክርስቶስ ትማልን ሎምን ንዘለኣለም ንሱ ስለ ዝኾነ ኣይልወጥን እዩ በፍጹም። ኣሜን ኣሜን። እስኪ ንሱ ንሱ ይበሉ። ኣይልወጥን እዩ እኮ ንሱ። ፍሬታ ሓፍተይ፣ በፍጹም። ኖ ኖ ኖ ኖ፣ ኣይልወጥን እዩ ንሱ። ኣብ ዙፋኑ እዩ ንሱ። ናትና ብራኸ፣ ናትና ምውራድ፣ ናትና ምህላው፣ ናትና ዘይምህላው፣ ናትና ምብርታዕ፣ ናትና ድኻም ንዕኡ እንታይ ይገብሮን እዩ? ኣይልውጦን እዩ። የሱስ ክርስቶስ ትማልን ሎምን ንዘለዓለምን ንሱ እዩ። ዕብራውያን 13:8 ንሱ እዩ በቃ። ኣብ ህይወትኪ ንሱ እዩ። ክትደኽሚ ከለኺ ንሱ እዩ። ክትብርትዕ ከለኻ ንሱ እዩ። ክትሕይል ከለኻ ንሱ እዩ። ክትረክብ ከለኻ ንሱ እዩ። ክትስእን ከለኻ ንሱ ኣይልወጥን እዩ። ክብሪ ንኣምላኽ ይኹን። ስለዚ ኢና ንኣምና ንኣምላኽ ፍጹም ብምንም ተኣምር ኣይልወጥን እዩ። ኣብ ህይወትና ሓንሳእ ምስ ጸውዓና፣ ሓንሳእ ምስ ኣፍቀረና፣ ሓንሳእ ምስ ናብ ቤቱ ምስ ሰሓበና፣ ንሱ ኣብ ህይወትና ዘይልወጥ ኣምላኽ እዩ። ባህሪኡ ኣይኮነን። ስለዚ ኢና ንኣምኖ። እግዚኣብሔር ዝተመስገነ ይኹን። ሳልሳይ፣ እግዚኣብሔር ንኣምነሉ ምኽንያት፣ ኣብ እምነት ጠጠው ንብል ምኽንያት፣ ኣብ እምነት ደው ንብል ምኽንያት፣ ብእምነት ተስፋ ንገብረሉ ምኽንያት፣ ብእምነት ርግጽ ንገብረሉ ምኽንያት፣ ብእምነት ድማ ጠጠው ኢልና ነቲ ጽባሕ ንርእየሉ ምኽንያት፣ ኩሉ ነገር ንሰናይ ዝልውጠልና ኣምላኽ ስለ ዝኾነ። ኣሜን እባ። ሮሜ 8 እንታይ ኢሉና? እቶም ንኣምላኽ ዘፍቅሩ፣ ከም ምኽሩ ኸኣ ዝተጸውዑ፣ ኩሉ ነገር፣ እስኪ ኩሉ ነገር በሉ። ኩሉ ነገር በሉ፣ ግዲ የብልኩምን። ኩሉ ነገር ንሰናይ እንታይ ይገብር እዩ? ይልውጦ እዩ። ሮሜ 8:28። ኩሉ ነገር። እዞም ኢትዮጵያውያን ኣሕዋትና ሓንቲ በምሓርኛ ደስ ደስ ትብል ዝብልዋ ኣላ። ዋላ እቶም ዓለማውያን እዮም ዝብልዋ። ኣዲስ ኣበባ ተኸድኩም፣ ዋላ እቶም ዓለማውያን እዮም ዝብልዋ። ሁሉ ነገር ለበጎ ነው፣ ለበጎ ነው። በቃ ደስ እያ ትብለኒ። በቃ ኩሉ ነገር ለበጎ ነው። ኣሜን ኣሜን። እስኪ ለበጎ ነው እስኪ በሉ። ንሰናይ እስኪ በሉ። ኩሉ ነገር እኳ እዩ ሚካ ሓወይ። ኩሉ ነገር፣ ምንም ነገር ኣይኮነን። ኩሉ ነገር ኣብቲ ኩሉ ኩሉ ኣሎ እስኪ በሉ። ገሌና ንፈላልዮ ኢና፣ ምሽ? እዚኣ መንፈሳዊት እያ፣ እዚኣ ስጋዊት እያ፣ እዚኣ ሓሳባዊት እያ፣ እዚኣ ዓለም፣ ኖ፣ ከምኡ ዝበሃል የለን። ከምኡ ዝበሃል ኣብ መንፈሳዊ ዓለም፣ ኣብ ናይ እግዚኣብሔር ዓለም፣ ናብ ጎይታ ምስ መጻና ኩሉ ነገርና ኣብ እግዚኣብሔር እዩ። ስጋውነትና ኣብ እግዚኣብሔር እዩ። መንፈሳዊ ህይወትና ኣብ እግዚኣብሔር እዩ። ጥዕናና ኣብ እግዚኣብሔር እዩ። ደቅና ኣብ እግዚኣብሔር እዩ። ኩሉ ነገርና። ኣሜን እባ። ስለዚ እንታይ እዩ ዝብለኪ ዘለኹ ሓፍተይ? ንሰናይ ክድግፈኪ እዩ። ኣብቲ ድኻምኪ ንሰናይ ክድግፈኪ እዩ። ኣብቲ ዝተበላሸወ ነገርካ ንሰናይ ክድግፈካ እዩ። ለበጎ ነው፣ ንሰናይ እዩ። እዚ ሕጂ ትሓልፎ ዘለኻ ሲ ገለ ሰናይ ከርእየካ እዩ። እመኖ ጥራይ። ኣሜን ኣሜን። ካብ ዝተበላሸወ ነገር ዶ ሰናይ ይወፅእ እዩ? እወ ይወፅእ። እወ ተኣሚንካ እወ ይወፅእ፣ ይወፅእ እዩ። ምንም ሽግር የብሉን እግዚኣብሔር። እንደገና ነቲ ዝተበላሸወ ነገር እንታይ ክገብሮ እዩ? ዕሪ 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 ኣቢሉ ኣስተኻኽል ኣስተኻኽል ኣቢሉ ኣፀብቕ ከብሎ እዩ። ኩሉ ነገር ንምንታይ እዩ? ሰናይ። ንኣምላኽ ንኣምኖ፣ ኩሉ ነገርና ንሰናይ ይልውጦ ምዃኑ ንኣምን ኢና። ኩሉ ነገርና ንሰናይ ይልውጦ እዩ። ድኻምና ናብ ሰናይ ይልውጦ እዩ እግዚኣብሔር። ብርታዕና እግዚኣብሔር ናብ ሰናይ ይልውጦ እዩ። ኩሉ ነገርና ናብ ሰናይ ይልውጦ እዩ። ስለዚ ነገር ግን ናብ ሰናይ ክልወጥ እዩ። ጥራይ ንእግዚኣብሔር እንታይ ግበር እዮ? ራብዓይ ብፍጹም ስለ ዘይሓድገና፣ ብፍጹም ስለ ዘይሓድገና ኢና ንኣምላኽ ንኣምኖ። ኣሜን። ሓደ ሰብ ከምዚ ኢሉኒ፣ "ኣንታ ስጋ ሕጂ ዲኻ የሱስ የሱስ ትብል ዘለኻ?" ኢሉኒ። እወ፣ እንታይ ደኣ ክንብል እሞ ካልእ? እንታይ ዝበሃል ኣሎ ካልእ? ስጋ ሕጂ ኣለኻ፣ ኣብ ሳዋ ቀለ ቀደም እዩ ዝፈልጥ። ኣብ ስጋ ሕጂ ኣዲስ ኣበባ ምስ ረኸበኒ፣ ስጋ ሕጂ፣ እወ፣ ኣለና በቃ፣ ኣብ ኣለና፣ እግዚኣብሔር ይመስገን። ስለዚ ሓደገና። ኣሜን ዶ ክሰምዕ? ኣሜን ዶ ክሰምዕ? እወ፣ ኣይሓድገናን እዩ ንሱ። ሕና ስለ ዝሓዝና ኣይኮነን እኮ። ሕና ዶ ክንደይ ኣቋራጭ መገዲ ፈቲና እንዲና? ክንደይ ኣቋራጭ እኮ ፈቲና ኢና። ክንደይ ነገር። ያ፣ ና፣ እግዚኣብሔር ኣይሓድገናን። ኖ፣ ኖ። ኣታ ኣሜን በሉ። ኣይሓድገክን እዩ፣ እመንዮ ጥራይ። ኣይጥንጥነክን እዩ፣ እመንዮ ጥራይ። ኣብ ቤት ኣምላኽ ዘለና ከምዚ በቃ ዝበርታዕና ወይ ድማ በቃ ክኢልናዮ ወይ ድማ ብናትና ዓቕሚ ገለ ዝመስለና ሰባት ዘለና ኮይና ሎሚ ክነግረኩም ኣይኮነን። ከምኡ ኣይኮነን። ስለ ዘይሓደገኪ እዩ። ስለ ዘይገደፈካ እዩ። ኣሜን። እምበር ክንደይ ነገር እንድዩ ኣብ ህይወትና መፅዩ። ክንደይ ማዕበል እኮ እዩ። ካብ እግዚኣብሔር ክፈልየና ክንደይ ማዕበል፣ ክንደይ ፈተና፣ ክንደይ ነገር እኮ ተሓሊፉ እዩ። ግን እሱ ስለ ዘይሓደገና፣ እሱ ስለ ዝሓዘና ኣለና። ኣብ እግዚኣብሔር ዝተመስገነ። ገና ከዓ ክንህሉ ኢና። ክብሪ ሃቦ ንእግዚኣብሔር። ዘዳግም 31:6። ዘዳግም 31:6 እያ። እግዚኣብሔር ዝተመስገነ ይኹን። ዘዳግም 31:6 እያ። ኣይሓድግን እዩ። እዚኣ እስኪ ነንብባ በጃኹም። እየ ነንብባ እዚኣ። ዘዳግም 31:6። ኣምላኽ ዝተመስገነ ይኹን። ኣሜን። ኣይሓድገክን እዩ። ጸዊዕክ ዘሎ፣ ኣንተ ክንዝምር ከለና ምሽ ከምኡ ጸዊዕና ዘሎ መን እዩ? ኣምላኽ እዩ። ዘይሓድግ ኣምላኽ እዩ። ዘይገድፍ ኣምላኽ እዩ። እግዚኣብሔር ዝተመስገነ ይኹን። ሃሌሉያ። 31 ዘዳግም። እግዚኣብሔር ዝተመስገነ ይኹን። ሃሌሉያ። 6። እቲ 8፣ እቲ ቀቅድመኻ ዝኸይድ ድማ ንሱ እግዚኣብሔር እዩ። ንሱ ምሳኻ ክኸውን እዩ፣ ኣይጠልመካን ኣይሓድገካን ከዓ። ኣይትፍራህ፣ ኣይትሸበር። እግዚኣብሔር ኣምላኽ ንሱ እዩ ምሳኻ ዝኸይድ እሞ፣ ኣይጠልመካን እዩ፣ ኣይሓድገካን እዩ። ስለዚ እንታይ ግበር? ጽናዕ፣ ትባዕ፣ ኣይትፍራህ፣ ብኣታቶም ከዓ ኣይትሸበር። ናይ መጨረሻ ሓምሸይቲ፣ ኣይሓድገናን እዩ። እግዚኣብሔር ዝተመስገነ ይኹን። ኣይሓድገናን እዩ። ናይ መጨረሻ ሓምሸይቲ፣ እግዚኣብሔር ዝተባረኸ ይኹን። ኤርምያስ 31:3። ኤርምያስ 31:3። ብናይ ዘለኣለም ፍቕሩ ኣፍቂሩና እዩ። ንኣምላኽ ንኣምኖ ብናይ ዘለኣለም ፍቕሩ እንታይ ገይሩና እዩ? ኣፍቂሩና እዩ። ሓንሳብ ኣፍቂሩና እዩ። ሓንሳብ ጸዊዕና እዩ። ንኣምነሉ ምኽንያት እምበኣር ስለ ዝተፈቐርና። እግዚኣብሔር ኣባና ፍቕሪ ጥራሕ ይርእዩ። እግዚኣብሔር ኣባኺ ፍቕሪ ጥራሕ ይርእዩ። ጽልኢ የብሉን እግዚኣብሔር ምሳኺ። እግዚኣብሔር ምሳኺ ምስ ሓሳብኪ ወይ ድማ ምስ መገድኺ ዝጻረር ሓሳብ የብሉን እግዚኣብሔር። ናይ እግዚኣብሔር ሓሳብ ናይ ፍቕሪ ሓሳብ እዩ። ናይ እግዚኣብሔር ሓሳብ ናይ ሰናይ ሓሳብ እዩ። ናይ እግዚኣብሔር ሓሳብ ናይ ሰላም ሓሳብ እዩ። እመንዮ ንእግዚኣብሔር። ኤርምያስ 31:3። እግዚኣብሔር ዝተባረኸ ይኹን። ኣሜን። ልዕሊ ኩነታት ዝኾነ ሰላም እስኪ በሉ። ንሱ ስለ ዝኾነ እስኪ በሉ። ኩሉ ነገር ናብ ሰናይ ስለ ዝልውጦ እስኪ በሉ። በፍጹም ስለ ዘይሓድገና። ሓምሻይ ከዓ እግዚኣብሔር ብናይ ዘለኣለም ፍቕሩ ስለ ዘፍቀረና። ሕጂ እዚ ምርዳእ እዚ እንተ ኣለና ኮይኑ፣ እዚ ቃል እዚ ተደኣ ሒዝናዮ፣ እዚ ቃል እዚ ተደኣ ተረዲእናዮ፣ ነቲ ጽባሕ ዝኸውን ኣብ ህይወትና እንታይ ንገብር ኢና? ኣይንጠራጠርን ኢና። ሕጂ ንምንታይ ኢና ካብ እምነት ንጎድል እንተኢልና፣ ንምንታይ ኢና ነቲ ናይ እግዚኣብሔር ዓለም ዘይንርድኦ እንተኢልና፣ ሓደ እቲ እግዚኣብሔር ዝሃበና ተስፋን እግዚኣብሔር ዝበለናን ስለ ንርስዖ እዩ። ቃል ኣምላኽ ስለ ዝውሕደና እዩ። ነዚ ቃል እዚ ንሓዞ። እግዚኣብሔር ኣይሓድገናን እዩ። እግዚኣብሔር ንሰናይ ክልውጦ እዩ። እዚ እንዳበልና ንእመን፣ እግዚኣብሔር ከዓኒ ነቲ ዘይረኣናዮ ነገር ናብ ምርዳእ ክእትዎ ከሎ ክንርኢ ኢና። ኣብ ዘለናዮ ጠጠው ኢልና ክንጽሊ ኢና። እግዚኣብሔር ዝተባረኸ ይኹን። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ሃሌሉያ። ኣሜን። ብጎይታ ብየሱስ ክርስቶስ ስም ኣምላኽና ይጽሊ ኣለኹ። ምርዳእና ወስኮ፣ እምነትና ወስኮ፣ ጸጋ ወስኸና እግዚኣብሔር። እምነትና ይዕብዮ ኢልና ንጽሊ ኣለና። ተስፋና ይዕብዮ ኢልና ንጽሊ ኣለና። እግዚኣብሔር ኣቦ ንጽሊ ኣለና ብጎይታ ብየሱስ ክርስቶስ ስም። ነገርና ኩሉ ይዕብዮ ኢልና ንጽሊ ኣለና። ብእምነት ክንዓቢ፣ ብእምነት ምስትውዓል ክኾነልና እግዚኣብሔር ኣቦ ንጽሊ ኣለና። ንቁሩብ ደቃይቕ ጸልዩ። እግዚኣብሔር ዝተመስገነ ይኹን። ፓስተር ናብዚ እንዳመጸ ከሎ ንቁሩብ ደቃይቕ ጸልዩ እስኪ። በቃ እግዚኣብሔር ብእምነት ከዕብየና፣ እግዚኣብሔር ብጸጋ ከዕብየና፣ ብቃሉ ከዕብየና፣ ምርዳእ ክኾነልና፣ ነቲ ናይ እግዚኣብሔር ነገር ክንርድኦ። እግዚኣብሔር ዝተመስገነ ይኹን።